فانكل إيري ميديا سلام تغاداتلتي مدبات فنجليري ميديا كما يتحضروا نلوم عربي 10 شعات حملة بقدام يتحس مدبات قريبا لخو نمكتالكم بخبري عدم سناي مكتال تغاداتلتي بتي قداماي نريو اقداس زعبا مس انفلم قطتا مس هاجري غواندا زتتحازو كوينو تمالا ماسيو ابز هاجر زسكحك حدغا مكينا اغاطيمو يركبالو اذا تحت علم هتانات تعيناز نبرت اوتوبوس دعر مزدافايو اذا حدغاتات اغاطيمو زركب بوليسي غاندا لومنكو ابز زرغحو وقعو حبريتا بزي زغاطم حدغاتات 21 هتانات كموتون كلو بركت زبولقا اب هوسبيتال تعاقبهم يركبو كمزلو دعر محبار طنقنا يتعرقاتات يتنع كمزلو ابزو تشوزر كبزلو حبريتا بزرزر تغيسو يركب اقدم ابيلو قدم استاد حد سمنون حانتو تمهارو تعينا تنكساقز دنبرت اوتوس مسباور تغاجا حد هتان كموت كيلو نيريو ابي غاندا حدغا مكينا بترغاغامي زغاتم كوينو ازت مالا غاتي مزركب زلو 21 هتانات قزيفو زركب زلو حدغاتات گن نزبي يوغاندا حد كابتي اسانا بادو كوين زركب زلو نايت مالي توريتاتيو حزبي يوغاندا اب كبير حزن اتي ركب زيغاتات نايت هاجر منغس بفلايكا بوليس ترافيك نزي زغاتم زلو حدغاتات نمتا حيال سراح كسرح تاوعيتاتهم يغرب الله تغاداتلتي نابتي كالاي نوريو اقداس زعبا مس انسجر بريزيدنت امريكا دونالد ترامب زحلفه كلتا معلتات اب لعلت حتى غرتي نا ايران مدقعتات كفت مخانو كفكر تراينيرو لوم ليتا امريكا اب تفلالي تحت غرتنا يتاجر بفلايكا كاندن اقدسن مت نقطبا نايتاجر زخونو بينتوتات يعني اتون اكاتيلاتون تركبالا امريكا كدماستات شمون تسعاتاتيا نزمت قعتات كويت كاب زركب حيل بحرا بميسايلات بيلا يعني اتو تركب زلا اذا عني زركب زلا كم عينت اقداس بينتوتات ابوطبا كمون منقسقاسات حزب ايران لوعل غدنتران كم زلو بزا امريكا فتيماتو تركب زلا متقعتات ايراناوين قطعهم ناغرتو يركب لو منقس امريكا ابتا هاجر نزركب وتهدرو علامات نزحلفه 4 ورح كتكع تنيحنالون حجيكن بريزيدنت امريكا دونالد ترامب ابلعلي وتهدرو علامات ترايزيكونس ابلعلي تحت غرتن سبيلاو علاماتن متقعتات كيف مقانو دحر مفكاريو امريكا نزبينتو يعني اتون اقاتيلاتون تركب ازغا نيرانن منغس ايرانن نابتن اماك لاي مبراق زركبا زلو هاجرات اب علامات منغس امريكا ترايزيكونس اب تحت غرتنايتن هاجرات متقعتات كنفتم كنقدادينا كبلو فقراتات يسمع له ابزو قتلو 24 ساعاتون منغس ايرانن مكلقال نايت هاجرن اماك لاي مبراق نزركب هاجرات بوفليكا ابلعلي بحرين كويتن اب تحت غرتن عنوت كفتمو كم زخليو زتفلالي مزغداي قربت زلو وغنات تنتانتاتهم بسغات زغربو زلو منغس ايران ابلعل هاجرو نزفتم زخونه يكون متقعتات تماساسالي قبر ملسي ابلعل امريكان كمون اماك لاي مبراق زركب علاماتات مخانو بترغاغامي يتنقيو اذا امريكا اب تحت غرتنايت هاجر تكايدو زلا دبدابن متقعتاتنكا اماك لاي مبراق نزركب هاجرات سبيلاو علاماتاتن بمهرام ايران حنياك تفد مخانه تحبر ازغا اتاوت هدراو مداي تحت حرز نبر كينات قس بقس ناب حزبن سبيلاو علاماتاتن مسغارو ممليسو ناب حدغنيا منغدي وديق يركب محبرسب عالم ودب حبرات هاجرات بعبيون بايتو تصتا نايتودب امريكان ايرانن زكايدو زلوا كم عينت حدغنيا دبدبات بوتوس دوابيلن نابزته كملسا صاوعيتاتو يغربالو تغادات
ተኸታተልቲ ናብ ሳልሳይ ናይ መወዳእታ ንሪኦ ዛዕባ ክንሰገር ስርዓት ብልጽግና ንዝሓለፈ 3 ዓመታት መመላታ ወተሃደራዊ ዓቕምን ብቕዓትን ኣለኒ ዝኾነ እትኹን ሃገር ክትንክፈኒ ኣይትኽእልንያ ንባሕርን ኣፍ ደገ ባሕርን ዘካይዶ ኩናት ብርሑቕ ብምዃን ክዛዙመ ኣብ ኤርትራ ንዝርከብ ዕላማታት ኣብ ናይ ኳዕሰን ግዜ ጥቂዐ ወደብ ዓሰብ ክቆጻጸረ ከም ዘይበለ ኣብዚ ሒዝናዮ ንርከብ ዘለና ወቕትን ቅንያትን ተኸቢበ ጠፋቑ ሃረሙ ንክብል ብተደጋጋሚ ይጠርዕ ኣሎ ብልጽግና ትማል ኣውጪዎ ዝርከብ ዘሎ መግለጺታት ኣዝዩ ዘገርምን ዘርምምን ኮይኑ ይርከብ 360 ብሻዕብያን ግብፅን ከም ዝተቐበዩ ብልጽግና ከማርር ስማዕ እዛ ናይ ብልጽግና ኣውጪዋ ዝርከብ ዘሎ ሓጻር መግለጺ መምልካታ ኣገዳሲ ስለ ዝኸውን ቀጥታ ናብ ኣከብለኩም ደጊመ ሰናይ ምክትታል ሽርሒ ካይሮ ካብ ካርቱም ክሳብ ኣስመራ ኣብ ቀርኒ ኣፍሪካ ዝነፍስ ንፋስ ኩናትን ዘይምርግጋእን ብሃንደበት ዝመፀ ይኮነን እቲ ዞባ ብኩናት እናተናወፀ ብጥሜትን ፀገምን እናተሳቀየን ዝነብር ዘሎ ከም ዕድሉ ዝተወሰነ ኮይኑ ይኮነን ብስውር ሽርሒ ብረቂቕ ሜላን ናይ ሓንቲ ሃገር መወዳእታ ዘይብሉ ድልየት ንኸተግብሩ ተገይሩ እምበር እቲ ሃገር መን ምዃና ንምፍላጥ ብዙሕ ምድላይ ኣይደለን እቲ ሃገር ባሕርን ማይን ንጥቕመይ ጥራይ ይኹን ብዝብል ስሱ ዓራእያ ዘለዋ ግብፂ እያ እቲ ሃገር እቲ ባሕርን ረብሓ ማይን ንዓይ ጥራይ ይውዓል ብዝብል ቅዋም ዘለዋ ግብፂ እያ ነዚ ሓቂ ንምርኣይ ብዙሕ መረዳእታ ምቕራብ ኣይደለን ግልፅን ስውርን ምንቅስቓሳት ግብፂ ምክትታል ጥራይ እኹል እዩ ካብ ሱዳን ክሳብ ኤርትራ ካብ ድማ ናብ ሶማልያ እንተዳ ተመልኪትና ግብፂ ኣብኡ ንረኽባ ግብፂ እኩይ ድልየት ንምፍጻም ኣብ ሃገራት ቀርኒ ኣፍሪካ ዝዘርግሓቶ ሽርሒ ምስኡ ዝተኣሳሰሩ ታሪኻዊ ሓቅታት ብሓፂሩ ክንምልከት ንኽእል ግብፂ ንሱዳን ከም ባዕላ መከላኸሊ ከምኡውን ኣብ ጉዳይ ናይል ደገፍ ድምፂ ንምርካብ ክትጥቀመላ ከምቲ ታሪኻውያን ተንተንቲ ንኣብነት ኣሌክስ ድዌል ኣብ ጉዳይ ሱዳን ዘካየዶ መጽናዕትታት ከም ዘረጋገጾ ግብፂ ኣብ ሱዳን ሓያልን ላላዊ መንግስቲ ክህሉ ትደልን እያ ካይሮ ዘይቋረፅ ትምንትን ጻዕርን ሱዳን ክሳብ ፍንጻት ዓለም ብወተሃደራዊ ስርዓት እትመራሕ ሃገር ኮይና ክትቅፅል ምግባር እዩ ኣብዚ ሕጂ ሳልሳይ ዓመቱ ዘእተወ ናይ ሱዳን ኩናት ሰራዊት ግብፂ ንሰራዊት ሱዳን ሳፍ ብሕቡእ ብድሮንን ናይ ስለያን ሓበሬታን ድጋፍ እቲ ኩናት ክነውሕን ሱዳን ክደክምን ገይሩ እቲ ናይ ውሽጢ ኩናት ሱዳን ንግብፂ ረብሓ እዩ ድኹም ሱዳን ሃገራዊ ረብሓ ኣሕሊፋ ብምሃብ መፈፀሚ ናይ ግብፂ ሕቡዕ ዕላማታት ኮይናላ ስለዚ እቲ ኩናት ክቋረፅ ኣይትደለን ብኣንጻር ግብፂ ኣብ ኩናት ሓዊ በንዚን ትውስኸሉላ እዛ ሓዊ ንሱዳንን ህዝባን እናቃፀለ ሙቐት እውን ኣብ መላእ ቀርኒ ኣፍሪካ ይስማዕ ኣሎ ዕላማ ካይሮ ድማ እዛ ሓዊ ናብ መላእ ቀርኒ ኣፍሪካ ክባፅሕ ምግባር እዩ ንደቡብ ሱዳን እውን ከም ሱዳን ኣብ ዘይቋረፅ ናይ ውሽጢ ጎንፅታት ንምእታው ተንበርኪካ መንግስቲ ናይ ምፍጣር ሕልማ ክሳብ ሕጂ ገደፈቶን እቲ ንቀርኒ ኣፍሪካ ንምዝራግ ዝዘርግሓቶ ኢድ ግብፂ ክሳብ ዝቑረፅ ጅባ ካልእ ዕላማ ሒዛላ ወፃኢ ፖሊስ ኤርትራ ብምጥቃም ንቀርኒ ኣፍሪካ ምዝራግ ካልእ ስትራቴጂ ግብፂ እዩ ከም ዝፍለጥ ዝምድና መንግስቲ ኤርትራ ምስ ጎረባብቲ ሃገራት ኣብ ጎንፂ ዝተሰረተ ምዃኑ ምስክር የድልዮን ፕሬዚደንት ኤርትራ ኢሳያስ ኣፈወርቂ ናይ ገንዘብን ድሕነትን ውሕስነት ክሳብ ዝረክብ ግብፂ ኣብዚ ዞባ ተካይዶ ናይ ውክልና ኩናት መሬታን ሓይሊ ሰባን ብኽራይ ከም እተቕርብ ዝተፈላለዩ ጸብጻባት ናይ ጉጅለ ኪላታት ሕቡራት መንግስታት ኣረጋጊጾም እዮም ኤርትራ ንቀርኒ ኣፍሪካ ንምዝራግ ዝተላኸት ናይ ሓዊ ፈሓም መባርዒት እያ ኣብ ዝበፅሓቶ ኩሉ ቦታ ነቲ ፈሓም ብምብታን ነዚ ዞባ ንምሕማስን መንግስቲ ኤርትራ ጽቡቕ ተላኺ ግብፂ ኮይኑ ይሰርሕ ኣሎ ኤርትራ ንመንግስቲ ሶማልያ ንምድኻም ንኣልሸባብ እትዕተ ገንዘባዊ ድጋፍ ከም እትገብር ከም ዝነበረት ሕቡራት መንግስታት ብማዕቀብ ዝተነብረላ ታሪኻዊ መርትዕ እዩ ኣብዚ ሕጂ እዋን ድማ ግብፂ ነቲ ናይ ኤርትራ ዘይረገ ባህሪ ብምጥቃም ናይ ኤርትራን ሶማልን ሓባራዊ ፀረ ኢትዮጵያ ግንባር ኣብ ምትሕብባር ትርከባላ እዚ ኩሉ ሽርሒ ግብፂ ኣብ ቀይሕ ባሕርን ኣብ ባቤል መንደብን ምትርማስ ምፍጣር ንባዕላ ከም ኣገዳሲት ሃገር ክትቀርብ ምግባር እዩ ኢኮኖሚያዊ ህልውና ሸርፊ ወፃኢ ግብፂ ብዓብዩ ኣብ ስዊዝ በይ ወይ ከዓ ስዊዝ ካናል ዝተመስረተ እዩ እዚ መጻቦ ብዘይ ምቁራፅ ንክሰርሕ ድማ ባቤል መንደብን ቀይሕ ባሕርን ኩሉ ግዜ ኣብ ወተሃደራዊ ውጥረት ክነብሩ ኣለዎም ዝብል ኣረኣያ ኣለዋ كبرى تخاطلتي إذ مجلتي نايسرعات بالتجنا إذا كنكتاتلون كنعزبون زتنحنا يتأزيو زجرم قداي بريزيدنت سومال حسن شيخ محمود أبزز على فكنيات أبي تيبيا نايسرع متاح مسكادة عشان مرحي تيبيا أبي أحمدن منجس نايتاجرن أبمونغي تيبيا سومالن زلو ركبات بدم زت أساسريو كلتين هجرات أبزوا كرنا أفريقيا نزف الترشجرات أمرجع حابيران كسرحين كبل كزارب تسمين يرو دهريو أبزقت المعلتا
ዓመታት ኣብ መንጎ ሶማልን ግብፅን ታሪኻዊ ዝበሃል ስምምዓት ናይ ባሕሪ ተኸቲሙ ነይሩ ድሕሪ እዚ ዝተኻየደ ስምምዓት እዩ ስርዓት ብልጽግና ተጠሊመ ብምባል ንሶማል ምስ ኤርትራን ግብፅን ብምትሕብባር ንኢትዮጵያ ትኸባር ከም ዘላ ኣብዚ መግለፂታቱ ክጣራዕ ተሰሚዑ ዝርከብ ስርዓት ብልጽግና ንሃገርና ኤርትራ ምስ ግብፂ ብምትሓዝ ዝገብሮ ከምዚ ዓይነት ክስታት ሕጂ ጀመረ ኣይኮነን ስርዓታት ኢትዮጵያ ዓቕሎም ኣብ ዘጥውብሎ ኣብቲ ሃገር ዝፍጠር ሽግራትን ፀገማትን መፍትሒ ምሰኣንሉ ናብ ኤርትራ ኢድካ ምውጥዋት ከም ፋሽን ካብ ዝሕዝቦ ነዊሕ ዓመታት እዩ ኣውፂሩ ዘሎ እዚ ናይ ኢትዮጵያ ዓብዳንን ናይ ስርዓት ብልጽግና ተደጋጋሚ ከምዚ ዓይነት ናይ ተኸቢበ መግለፂታትን እቲ ስርዓት ኣባጋ ዕርበትን ጥፍኣትን ከም ዘሎ ካብዚ ዝዓቢ ምልክታት የለን እቲ ቐልቢ ይነብሕ እቲ ገመል ጉዕዙ ይቕፅል ኣብ ዞባ ቀርኒ ኣፍሪካን ማያት ቀይሕ ባሕርን ኣብ መንጎ ኤርትራን ግብፅን ስዑድ ዓረብን ከምውን ከም በዓል ቱርክ ዘለዎ ተፈጢሩ ዝርከብ ዘሎ ኪዳን ዓብ ሚዛን ሓይሊ ፈጢሩ ስለ ዝርከብ ክቡራት ተኸታተልቲ ፈንቅል ኤሪ ሜድያ ንሎም ኣዳልዩ ዝነበርኩ ቀዳማይ ትሕዝቶ መደባት እዚ ክትከታተልዎ ዝፀናሕኩም እዩ ዝመስል ነይሩ ኣብ ናይ ምሸት ብካልእ መደባት ክሳብ እንራኸብ ሰላም ወሰናይ ኣብ ዘለኹሞ ብሩኽ መዓልቲ ደቅረ እዩ Funkle Airy Media.